ነጥቢ ብነጥቢ ኣይኮንኩን መሊሰየን፣ ብፅሑፍ እየ ኣቕሪበዮ። በብሓደ ኣይኮንኩን ክምልሶ ማለት እዩ፣ ሓዋዊስካ እዩ ክኸውን እቲ መልሲ። ነቲ ዝፀሓፍክዎ ከምበልኩም ከዓ ከም ናይ በዓል ኢሳያስ ከም ናይ በዓል ኣቦ ቀሺ ገሊፀ ኣይክእልን እየ ኣነ። እታ ዝፀሓፍክዋ ግን ከንብባ። እሺ፣ ቋንቋ ዘይነበረሉ ዘመን ነይሩ እዩ ዝብሉ ተመራመርቲ ታሪክ ኣለዉ። እዚ ማለት ወዲ ሰብ ከም እንስሳታት ብድምፂ ይረዳዳእ ነይሩ። ድሒሩ ግን ኣእምሮኡ እናማዕበለ ምስ መፀ ቋንቋ ምሂዙ ማለቶም እዩ። እዚ ሓሳብ እዚ ተመራመርቲ ታሪክ ኣብ መዋቅር ዳርዊኒዝም ማለት ሰብ ብደፋእታዊ ለውጢ ካብ ህበይ ፈሊቑ ዝብል ቴዎሪ ተመርኪሶም ዝደምደምዎ ስነ ሓሳብ እዩ። ንሕና ግን ሰብሰ እንዘ ክቡር ውእቱ ኢያእመረ ዝብል ጥቕሲ ልበ ኣምላክ ቅዱስ ዳዊት ኣልዒልና ንሓሳቦም ንነፅጎ። ምኽንያቱ ቋንቋ ምስ ወዲ ሰብ ዝተፈጥረ ድሕሪ ምፍራስ ጥቅመ ሰናኦር ዝተባዝሐ ምዃኑ ቅድስቲ ቤተ ክርስቲያንና ስለ ዝመሃረትና። እንተኾነ ተኽሊ እንተኾስኪስካዮን ማይ እንተስቲኻዮን ከም ዝዓቢ፣ ሓደ ቋንቋ ድማ ኣብ ኣገልግሎት ተደኣ ውዒሉ እናዓበየን እናሰሰነን ይኸይድ። ብኣንጻሩ ድማ ተገልጋሊኡ እንተደኣ ውሒዱ ይጸንት። ብዙሓት ኣብ ግዜኦም ብዙሕ ተዛራቢ ዝነበሮም ኣብዚ ሕጂ ግና ዝጸነቱ ከም በዓል ላቲን ዝኣመሰሉ ቋንቋታት ክጥቀሱ ይኽእሉ። ቋንቋ ግእዝ ድማ ኣብ ግዜኡ ኣብ ኩሉ መዳያት ሕብረተሰብ ምድሪ ኣግኣዚት ከም በዓል ስነ ጽሑፍ፣ ፍልስፍና፣ ስነ ሕክምና፣ ንግዲ ወዘተረፈ ዓብዪ ኣስተዋጽኦ ዝነበሮ ምዕብል ቋንቋ እዩ ነይሩ። ፍልስፍና እንተበልና ከም ኣንጋረ ፈላስፋ ዝኣመሰሉ መጻሕፍቲ፣ ቁጽርን ስነ ቀመርን እንተበልና ከም በዓል ኣቡሻክርን ባሕረ ሐሳብን ዝኣመሰሉ መጻሕፍቲ፣ ሕጊ እንተበልና ከም በዓል ፍትሐ ነገስት ዝኣመሰሉ መጻሕፍቲ፣ ንግዲ እንተበልና ድማ ብስነ ኩዕታ ዝተረኽቡ ሓወልትታት በዓል ከስከሰ ህያው ምስክር እዮም። ካብ ከባቢ 12 ክፍለ ዘመን ኣትሒዙ ግን ቋንቋ ግእዝ ብዝተፈላለየ ምኽንያታት ሕብረተሰባዊ ቋንቋ ካብ ምዃን ተሪፉ ኣብ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራን ኢትዮጵያን ኣብ ካቶሊካዊት ቤተ ክርስቲያን እውን ብዝተወሰነ መልክዕ ጥራይ ኣገልግሎቱ ተሓጺሩ ተሪፉ። ሓደ ቋንቋ ልክዕ ከም ህይወት ዘለዎ ፍጡር ይሓምም፣ ሕማም እንተበርቲዕዎ ድማ ይመውት እዩ። ብርግጽ ቅድስቲ ቤተ ክርስቲያንና ብምዕቃብ ስነ ጽሑፋት ካብ ወለዶ ናብ ወለዶ ሊቃውንቲ ግእዝ ብምፍራይ፣ ብዓቢኡ ድማ ግእዛዊ ስርዓተ ኣምልኾኣ ብምዕቃብ ኣብ ምድሓን ህይወት ቋንቋ ግእዝ ኣበርክቶኣ እንተዘይዓዝዝ ዕጫ ቋንቋ ግእዝ ሞት ኮይኑ ምተረፈ ነይሩ። ሳላቲ ቤተ ክርስቲያን ዝተጻወተቶ ዓብዪ ተራ ግን ቋንቋ ግእዝ ዕለተ ሞቱ ተናዊሑ ኣብ ሕማም ጥራይ ይርከብ። ሕማም ብሕማም እኳ ዓራት ዘትሕዝ ሕማም ዘይኮነ ፈኲስን እንተተሰሪሕሉ ድማ ዝሓውን ሕማም እዩ። ከቢድ ሕማም እዩ ዘይመበልየይ ምኽንያት ነቶም ካብ ዓበይቲ መምሃራን ክሳዕ እታ ዝነኣስኩ ጀማሪት ገዛእ ርእሰይ ዘለዉ ተስፋ ግእዝ ዝኾኑ ናይዚ ዘመን መምህራንን ተምሃሮን ቅንየ ርእየ እየ። ትንሳኤ ቋንቋ ግእዝ ከምቲ ኣቐዲሙ ዝተጠቕሰ ዓቢ ተስፋ እኳ እንተለዎ፣ ከምቲ ናይ ቅድሚ ሕጂ ኣብ ውሉደ ክህነት ጥራይ ተሓጺሩ እንተተሪፉ ግን ትንሳኤ ወይ ህይወት ኣይበሃልን። ብደረጃ ቤተ ክርስቲያን ተሰሪሕሉ ካብ ዓቢ ሊቅ ክሳዕ ተራ ምእመን ክፈልጦ ክኽእል ኣለዎ። ክሳዕ ሕጂ እዚ ዘይኮነሉ ምኽንያት ብዓቢኡ እኳ ሊቃውንቲ ተኸሰስቲ እንተኾኑ ህዝቢ እውን ብገለ ሸነኻቱ ተሓታቲ እዩ። ቤተ ክርስቲያን ንሊቃውንት መራሒትን መምህራንን ህዝብን ክኾኑ እያ ምሂራቶም። እዚ ኮይኑ ፍልጠት ቋንቋ ግእዝ ምስ ክህነት ወይ ምስ ምምህርና ስለ ዘተሓሕዝዎ ንተራ ምእመናን ደቂ ተባዕትዮ ይኹን ንደቂ ኣንስትዮ ኣይመሃሩሉን። ናብኦም ክመሃር ኢሉ ንዝመጸ ሰብ ብዝርጉሕ ኢድ ተቐቢሎም እኳ እንተስተምሃሩ ኣገዳስነቱ እናተረድኦም ግን ዘይተማህረ ንኽመሃር ጎስጓስ ኣይገበሩን። ህዝቢ ድማ ቤተ ክርስቲያንን ሃይማኖትን ንሊቃውንትን ውሉደ ክህነትን ጥራይ ከም ዝግባእ ገይሩ ወሲዱ እቲ ቤተ ክርስቲያን ዝግበር ኣገልግሎትን ጸሎትን ብቋንቋ ግእዝ ብምዃኑ እንታይ ይግበር ኣሎ፣ እንታይ ይበሃል ኣሎ ዝብል ህንጥዩነት ከይሓደሮ ኣሜን ኢሉ ጥራይ ይኸይድ። ስለዚ ሊቃውንት ኮነ ኢሎም ንግእዝ ሓቢኦም እዮም ዝጥቀምሉ ዝብል ሓሳብ ብኣይ ወገን ብዙሕ ተቐባልነት ዘለዎ ኮይኑ ይስምዓኒ። ምኽንያቱ ህዝቢ እውን መሃሩና ኢሉ ክመሃር ሓላፍነት ስለ ዘለዎ። ቤተ ክርስቲያንና ናይ ፍልጠት ውቅያኖስ እያ። ኣብ ቤተ ክርስቲያንና ዘለዉ መጻሕፍት ስነ ፍልጠት ዓለም ምስ ሃይማኖት ኣጣሚሮም ዝኸዱ ብዙሓት ንሃይማኖትናን ንሕብረተሰብናን ዝጠቕሙ መጻሕፍቲ ኣለዉ። ካብዞም መጻሕፍቲ ናብ ቋንቋ ብሄራትና ትግርኛ ይኹን ኣምሓርኛ ዝተተርጎሙ ካብቲ ውቅያኖስ ቤት ንባባ ብጭልፋ እውን ኣይኣኽሉን። ህዝብና ድማ እቲ ካብኡ ክረኽቦ ዝግብኦ ጥቕምታት ሰኣን ሕጽረት ቋንቋ ብዙሕ ከሲሩን ይኸስር ኣሎን። በዚ ምኽንያት ቋንቋ ግእዝ ክስርሓሉን ክዕየየሉን ይግብኦ። ህዝብና ክፈልጦ ዘለዎ ቋንቋ እዩ። ቋንቋ ግእዝ ካብቲ ዝነበሮ ደረጃ ዕብየት ናብዚ ዘለዎ ክወርድ ዝገበሩ ብዙሓት ምኽንያታት እኳ እንተሃለዉ፣ ገለ ካብኣቶም ምውላድ ሓደሽቲ ቋንቋታት ከም በዓል ትግረ፣ ትግርኛ፣ ኣምሓርኛ፣ ምፍራስ ንግስነት ኣኽሱም፣ ለውጢ ኣብ ንግድን ካልኦት ግዳማዊ ጽልዋታትን ክጥቀሱ ይኽእሉ። ንቋንቋ ግእዝ ካብ ዓራት ሕማሙ ከይትንስእ ዝገበረ ቀንዲ ምኽንያት ግን ኣብ ልዕሊ ቋንቋ ግእዝ ዘሎ ናይ ሕብረተሰብና ኣረኣእያ እዩ። ሕብረተሰብና ንቋንቋ ግእዝ ከም ሃይማኖት እምበር ከም ቋንቋ ኣይርእዮን። ናይዚ ሳዕቤን ድማ ዋላ ኣብዚ ሕጂ እዋን ንትንሳኤ ግእዝ እንተተሰርሐ፣ ምትእስሳር ግእዝ ምስ ሃይማኖት ስለ ዘይተረፈ፣ ኣብ ኣመንቲ ኦርቶዶክስ ተሓጺሩ ጥራይ እዩ ክተርፍ። ሓደ ቋንቋ ግን ናይ ብሓቂ ክትንስእ እንተ ደኣ ኮይኑ፣ ኣብ ዕለታዊ ንጥፈታት ወዲ ሰብ ከም መረዳድኢ እንተተጠቂምካሉ እምበር፣ ኣብ ቤተ ክርስቲያን ብግእዝ ካብኡ ወጻኢ ካልእ ቋንቋ እንተ ደኣ ኮይኑ፣ ፍጹም ኣይትንስእን። ሊቃውንቲ እውን ቋንቋ ግእዝ ንኣመንቲ ኦርቶዶክስ ጥራይ ይኹን ዝብል ኣተሓሳስባ ገዲፎም ከም ቋንቋ ክምህሩሉ ይግባእ። ንኣብነት ቅኔ እንተ ደኣ ኢልና ንእግዚኣብሔርን ንቅዱሳንን ክኸውን ዝግብኦ ጥበብ ዝመልኦ ምስጋና፣ መንፈሳዊ ዕላማን ትርጉምን ዘለዎ፣ ያሬዳዊ ዜማኡ ሓልዩ ዝዝየምን ዝጽንጸልን ስለ ዝኾነ ኣብ መንፈሳዊ መዓላ ጥራይ ክውዕል ይግብኦ። በዚ መንጽር ድማ ንኣመንቲ ኦርቶዶክስ ጥራይ እዩ ዝኸውን እንተተባህለ ዝቃወም ኣካል ኣይህሉን። ቋንቋ ግእዝ ግን ዋላ እኳ ንንየተሉ ሃብቲ ቤተ ክርስቲያንና እንተኾነ፣ ካብ ሃይማኖት ሓሊፉ ታሪኽን ሃብትን ህዝብና እውን ስለ ዝኾነ፣ ከም ቋንቋ ኩሉ ኣባል ሕብረተሰብ ክመሃሮ ይግባእ። ቋንቋ ግእዝ ኣዝዩ ዝተራቐቐን ሃብታምን ቋንቋ እዩ። ዋላ ምስ ትግርኛ ከነወዳድሮ ከለና እኳ ፍልልዩ ይረኣየና። ንኣብነት ብትግርኛ ኣመስገነ ክንብል ከለና፣ ብግእዝ ግን ሰብሐ፣ ባረከ፣ ኣእኰተ፣ ዘመረ ዝብሉ ግስታት ንረክብ። ከምኡ እውን ብትግርኛ ሃ ንዝብል ፊደል ወይ ድማ ሀ ንዝብል ፊደል ብድምፂ ዝመስልዎ ሃ ሃመር፣ ሃ ብዙሃን ዝበሃሉ ፊደላት ኣለዉ። እዚ ንምንታይ ኮነ ሓደ ፊደል ዶ ኣይምኣኸለን ዝብሉ እውን ብዙሓት ኣይሰኣኑን። እንተኾነ ተመራመርቲ ታሪኽ ከም ዝገልጽዎ፣ ሃ ብዙሃን ከም ኸ፣ ሃ ሃመር ከም ናይ ትግርኛ ሐ፣ ሰ ንጉስ ከም ሸ፣ ጸ ጸሃይ ከም ጨ፣ ኣ ዓይን ከም ናይ ትግርኛ ዐ እዩ ዝንበብ ነይሩ። ናይዚ መረጋገጺ ግእዝ ሴማዊ ቋንቋ ከም ምዃኑ ኣብ ኩሎም እቶም ከም ዓረብን እብራይስጥን ዝኣመሰሉ ሴማውያን ቋንቋታት እውን እዞም ድምፅታት ይርከቡ እዮም። ደሓር ግን ኣምሓርኛ ምስ ኩሻውያን ቋንቋታት ርክብ ስለ ዘለዎ፣ ንህዝቢ ኣምሓራ እውን ምስ ምጽያፍ ልሳኖም ዘይምችእ ብምዃኑ ናብ ሓደ ድምፂ መጺኡ ይብሉ ተመራመርቲ ታሪኽ። ስለዚ ምጽናዕን ምምሃርን ቋንቋ ግእዝ ሃይማኖትና ጥራይ ዘይኮነስ ንታሪኽናን ባህልናን ክንፈልጥ እውን ይሕግዘና። ካልኦት ዜጋታት ብስነ ኩዕታ ኣብ ሃገርናን ኣብ ኢትዮጵያን ዝረኸብዎ ሓወልትታትን ቅርስታትን ንታሪኽ ምዕባለ ወዲ ሰብ ኣገዳሲ እዩ ብምባል ገቢቶም ኣብ ናይ ኣህጉራቶም ቤተ መዘክር ኣስፊሮሞ ይርከቡ። ኣብዚ ሕጂ እዋን እውን ትምህርቲ ቋንቋ ግእዝ ብደረጃ ዩኒቨርሲቲ ኣብ ሕቡራት መንግስታት ኣሜሪካ፣ ኣብ ዓባይ ብሪጣንያ፣ ኣብ ሃገረ ጀርመንን ካልኦት ምዕቡላት ሃገራትን ይወሃብ ኣሎ። ንሕና ምሳና ዝዓበየ ልዕሊ ኩሉ ሰብ ዝብጽሓና ቋንቋ ብሸለልትነትና ካልኦት ሃገራት ይምህራሉን ይጥቀማሉን ኣለዋ። ስለዚ ጠመተና ኣብ ግእዝ ክነዕቢ ይግባእ። ኣገዳስነት ግእዝ ተረዲእና ምእመናን መሃሩና ክንብል፣ ሊቃውንቲ እውን ነቲ ዘይተማህረ ጎስጒሶም ክምህሩ ግቡእና እዩ። ዝተጋገኹ ባዕልኹም ኣርሙለይ። ይበል፣ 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 ቃለ ህይወት ይስማዕ። ይበል ምስጢር፣ ይበል ብጣዕሚ፣ ይበል። ይበል፣ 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 ይበል። ይበል፣ ቃለ ህይወት፣ ይበል፣ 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 ናይ ብሓቂ። ቃለ ህይወት የስምዓልና ምስጢር፣ ብሓቂ ጽቡቕ። ብጣዕሚ፣ ብጣዕሚ። ስለዚ ረእይዋ፣ ያው እንግዲህ ቤተ ክርስቲያንና ተስፋ ከም ዘለዋ፣ ያው ባዕልኻትኩም ምስክር ኢኹም። ተቕርብዎ ዘለኹም ቃል፣ እቲ ትህብዎ ዘለኹም ሓሳብ ዓብዪ ምስክር እዩ ንባዕሉ ማለት እዩ። እና ዝገርም መጽናዕታዊ ጽሑፍ ኢኹም ተቕርቡ ዘለኹም ኩልኹም። በብዝከኣለና፣ በብተዓቕምና እንድሕር ደኣ ከምዚ ጌርና ኣበርኪትና፣ ከምቲ ክግለጽ ዝጸንሐ፣ ብዙሕ ነገር ኣብ ቤተ ክርስቲያንና ይኹን ኣብ ሃገርና ለውጢ ክመጽእ ይኽእል እዩ ማለት እዩ። ዝተምሃረ ብዝበዝሐሉ መጠን፣ ምስኡ ከዓ ብዙሕ ሃብትታት ዝመጽእ ኣሎ እሞ፣ ጽቡቕ እዩ ዘሎ እቲ ሓሳብኩም። ብጣዕሚ ይበል ዘብል እዩ። ገና ምጅማር እዩ። ሎማዓንቲ ትጅምሩ ኢኹም ዘለኹም። ሕልፍ እንዳበልና ከምዚ ምግባር ኣገዳሲ ስለ ዝኾነ፣ ሳልሳይ ድዩ ራብዓይ? እንተዘይተጋግየ ሳልሳይ። ኣብ ዝሃብኩኹም ዕዮ ገዛ፣ ብዕዮ ገዛ መልክዕ ይኹን ብመጽናዕታዊ ጽሑፍ ኢልና ሎማዓንቲ ርእሲ ዝቐየርናዮ ሎሚ እዩ። እና ኣብቲ ዝርእዮ ዘለኹ ግን እንታይ እዩ? ፍቓድ እግዚኣብሔር ኮይኑ ኣነ ከም መምህር ኮይነ ደኣ ኣብዚ ይምህረኩም ኣለኹ እምበር፣ ጽባሕ ንግሆ እስኻትኩም ነታ ቤተ ክርስቲያን ልዕለይ ብዙሕ ከም ተበርክቱላ ዝረኣየኒ ኣሎ ማለት እዩ። ስለዚ እቲ ክበሃል ዝጸንሐ ባይታ ክውዕል እንድሕር ደኣ ኮይኑ፣ እቶም ሓኻይም ንሕና ኢና። እቶም ሓኻይም ንሕና እንድሕር ደኣ ኮይንና ከዓ ብደንቢ ጌርና፣ ጽቡቅ ጌርና እቲ መድሃኒቱ ከነጽንዖ ክንክእል ኣለና። እቲ መድሃኒቱ ክንፈልጦ ክንክእል ኣለና። ናይ ሰዓል መድሃኒት፣ ናይ ካንሰር መድሃኒት፣ ናይ ካልእ ካልእ መድሃኒታት እንድሕር ደኣ ፈሊጥና፣ ነቲ ሕብረተሰብና ናይ ምፍዋስ ብቕዓት እውን ኣብ ልዕሌና ክኽዕብት ስለ ዝኽእል፣ ስለዚ በዚ ዘለኹሞ ክትቅጽሉ ከዓ ደጊመ እምሕጸን። ኣጆኹም፣ ኣነ እታ ትከኣለኒ ትምህርቲ ናባኹም ከመሓላልፋ ክፍትን እየ ማለት እዩ። ካብኡ ተሪፉ ዘሎ መምህር መንገዲ እዩ ዘርኢ እምበር፣ እቲ ጉዕዞ ባዕሉ እቲ ተምሃሪ እዩ ዝጓዓዞ። በዚኣ ኺድ እዩ ዝብለካ መምህር። እቲ መንገዲ ግን ባዕልኹም ስለ ትጓዓዝዎ፣ ዝረኣየኒ ተስፋን ዝስምዓኒ ሓጎስን ግን ብቓላት ዝግለጽ ኣይኮነን። እንቋዕ ናይ ቤተ ክርስቲያን ደቂ ኮና፣ እንቋዕ ደቂ ቤተ ክርስቲያን ኮና። ኣብዚ ጉባኤ ከዓ ከም ትሪእዎ ዘለኹም ብዙሓት ሊቃውንቲ ኣለኹም፣ ኣቦታት ኣለኹም፣ ብጣዕሚ ኣመንቲ ምእመናን እውን ኣለኹም ማለት እዩ። ዘቕንእ ማለት እዩ። ሓንቲ ጓል ኣላትና። እዛ ጓል እዚኣ ያው ከም ትሪእዋ ዘለኹም ሓንቲ እያ። ተደሚራ ግን ክንደይ እያ ትኸውን? ተሸይጣ ክንደይ መውፀአት ነይራ? 29። ንምስጢር ሸጥናስ። ይበል፣ ይበል። ይበል። 29 መውፀአት ነይራ፣ ሓቂ? እዚኣ ኣይንትንትናን ኢና ቅድሚ ሕጂ ተዛሪብና፣ ያው ዘይተማሃረ ሰብ፣ ዋ፣ እዚኣ ትኣክል ሊቅ ከመይ ዝበለት ምህርትስ ብ29 ኢሎማ ክብል እዩ፣ ሓቂ? ንሕና ግን ባዕልና ንፈልጣ እታ ምስጢር ማለት እዩ፣ 29 ዝበልና እያ። እቲ ስማ እውን ምስጢር ሂብናያ ኣለና። ዝያዳ ካብዚ ሒዘዮ ዘለኹ ጉባኤ ኣስፊሓ ከም ትምህር እውን ብዙሕ ኣይጠራጠርን። ስለዚ ጽቡቕ እዩ ዝቐርብ ዘሎ። ጥበቡ ኸ ኣለኻ ዶ? ያው ሕቶ ደኣ፣ ሕቶ መጀመርያ ንምስጢር ሃብልዋ እሞ ትህበና መልሲ ሰሚዕና ናብቲ ዝቕጽል ፕሮግራም ክነሕልፍ ኢና። ኣብዚ ከተቕርቦ ዝጸንሐት ሓሳብ ዘይተረድአኩም ዘይበርሀልኩም እንድሕር ደኣ ሃልዩ፣ እዚ ማለት ከመይ ማለት እዩ? እንታይ ኢኻ ሓሲብክያ? ዝብል ሕቶ። እሺ ምስጢር፣ ጽቡቕ፣ ይበል። ኣብተን ፊደላት ናይ ሀሲ፣ ኣብ ግእዝ እዚ ትግርኛ ንጥቀመሉ ሸ፣ ዐ፣ ሐ ነይሩ ድዩ ኢልኪ ኣይተረዳእትንን ኣብኣ። እወ፣ ነይሮም እዮም። ጥራይ ሕጂ ኩሉ ናብ ሃ መጺኡ ምስቲ እቲኦም ኩሻውያን እንድዮም፣ እዚኦም ኣምሓሩ። ሕጂ እቲ ናቶም ጽያፈ ቃል ስለ ዘሎ፣ ንሳቶም ዘበልዎ እዩ እምበር፣ እቲ ሐ ዝነበረ ሐ እዩ ነይሩ። ሃ ብዙሃን ከዓ ኸ ተባሂሉ እዩ ዝድመጽ ነይሩ። እዚ ኢንፎርሜሽን ኣብ ክስታይ ረኺበ። ዘውገ ሊቃውንት መምህር ይትባረክ ዝበሃሉ ኣለዉ። ናይ ተመራማሪ ታሪኽ ናይ ኤርትራ እዮም። ኣብኡ ኣብቲ መጽሓፍ እቲ ኣንቢበዮ፣ እታ መጽሓፍ እኳ ሕጂ ምሳይ የላን፣ ካብ ሰብ እየ ተለቂሐ ኣንቢበዮ ነይረ ቅድሚ ሕጂ። ግን ከምኡ እዩ ነይሩ። ደሓር ምስቲ ጽልዋ ናይ ኣምሓሩን ናይ ኣምሓርኛን እዩ ናብዚ ዘለዎ መጺኡ እምበር፣ ነናቱ እንታይ ድበሃል እዩ ነይርዎ፣ ኣደማምጻ እዩ ነይርዎ ቅድሚ ሕጂ። እሺ፣ እሺ፣ ጽቡቕ። እወ፣ ንእግረ መንገድኹም ኣብዚኣ ንእሽተይ ኣፍልጦ ክንህብ፣ መምህር ይትባረክ ማለት ዘይፈልጦም ሰብ የለን። ኣብ ኤርትራ ብዙሕ ኣስተዋጽኦ ዝገበሩ፣ ታሪኽ ቤተክርስትያን ዝጸሓፉ ኮይኖም፣ እዛ ሕጂ ንእሽተይ መጽሓፍ ኣዳልየያ ዘለኹ መጽሓፈ ልሳን ወምስጢር ትብል እውን ኣብኣ ኢድ ዝነበሮም ኣበርክቶ ብዙሕ ዝሓገዙን ኣቦ ምሳይ ዘለዉ ናይ ቀረባ ዝምድና ዘለና እሞ ኸዓ እቲ ሊቅነቶም ብቓላት ዝግለጽ ኣይኮነን።